ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ዓርቢ 20 መጋቢት ቀትሪ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ክሳብ ፍጻመ መሰናድኦና ንምክትታልኩም ብኽብሪ ዝዕድም ማክዳ ሓጎስ እየ። ፈለማ ቀንዲ ነጥብታቱ። ኣርእስቲ ዜና ብዘይምህላውና እውን ደጊምና ይቕሬታ ንሓትት። ናብ ቀጥታዊ ዜናዊ መሰናድኦና ምስ እንሰግር፣ ኣብ መንደፈራ ኣብ ዝርከብ ማእከል ሕክምናዊ ናብዮትን ናይ ተሃድሶ መደባትን ዝግበረለን ካብ ዝተፈላለየ ከባቢታት ሃገርና ዝመጻ ግዳያት ፌስቱላ ቁጽረን ኣዝዩ ከም ዝጎደለ ተሓቢሩ። ሜዲካል ዳይሬክተር መወከሲ ሆስፒታል ዞባ ደቡብ ዶክተር ስምዖን ወልዱ፣ ቅድሚ ሕጂ ክሳብ 200 ዝበጽሕ ዝነበረ ቁጽሪ ተኣለይቲ ኣብዚ እዋን እዚ ናብ 25 ወሪዱ ከም ዘሎ ብምግላጽ፣ መርኣያ ናይቲ ብውህደት ዝግበር ዘሎ ሓያል ጎስጓሳትን ዝወሃብ ዘሎ ብቑዕ ኣገልግሎትን ከም ዝኾነ ኣብሪሁ። ዶክተር ስምዖን ኣስዒቡ፣ ልዕሊ 90 ሚእታዊት ካብተን ናብቲ ማእከል ዝመጻ ግዳያት ፌስቱላ ብዝተገብረለን መጥባሕቲ ሓውየን ናብ ንቡር ህይወተን ተመሊሰን ምርኣይ እቲ ዘሐጉስ ኣካል ናይቲ ዕማም ከም ዝኾነ ገሊጹ። እተን ደቂ ኣንስትዮ ብዝወረደን ናይ ፌስቱላ ጸገምን ሳዕቤናትን ተነጽሎ ንኸየጋጥመን ብህዝቢ ዝግበረለን ሞራላውን ንዋታውን ደገፍ ኣብቲ ናይ ምሕዋይን ተሃድሶን መደባት ብቐሊል ዘይጥመት ኣስተዋጽኦ ከም ዝኾነ ዝጠቐሰ ዶክተር ስምዖን፣ ኣባላት ሃማደአ ምምሕዳር ንኡስ ዞባ ሰምበል ንዝተገበርኦ ሓገዝ ምስጋና ኣቕሪቡ። ክኢላ ሕክምና ሕርስን ጥንስን ዶክተር ዳዊት ሰረቐ ብወገኑ፣ ጠንቅታት ፌስቱላ፣ ዕጉት ሕርሲ፣ መርዓ ትሕቲ ዕድመ፣ ክሽቦ፣ ከምኡውን ክትትል ቅድምን ድሕርን ሕርሲ ዘይምግባር ከም ዘጠቓልል ብምሕባር፣ ኣብ ጥዕና ግዳያትን ሓዳርን ዝፈጥሮ በሰላ ቀሊል ስለ ዘይኮነ፣ ብፍላይ ደቂ ኣንስትዮ ጥንቃቐ ከዘውትራ ተላብዩ። ወከልቲ ኣባላት ሃማደአ ምምሕዳር ንኡስ ዞባ ሰምበል ብወገነን፣ መንግስቲ ንግዳያት ፌስቱላ ንዝገብሮ ዘሎ ኩሉ መዳያዊ ናብዮት ብምምስጋን፣ ብዓቕመን ንዝገብርኦ ደገፍ መንፈሳዊ ዕግበት ከም ዝፈጥረለን ሓቢረን። ዓለማዊ ጥዕናዊ ስግኣት ኮይኑ ዘሎ ለበዳ ቫይረስ ኮሮና ኣብ ወርሒ ታሕሳስ 2019 ብቻይና ድሕሪ ምፍላሙ፣ ኣብዚ ግዜ ናብ ኣስታት 180 ሃገራትን ግዝኣታትን ብምልሓሙ፣ ልዕሊ 250,000 ሰባት ክልከፉ እንከለዉ፣ ልዕሊ 10,000 ድማ ሞይቶም ኣለዉ። እዚ ቫይረስ እዚ ኣብ ሃገርና ክሳብ ሕጂ እኳ እንተዘይኣተወ፣ ንምክልኻሉን ንቕሓት ህዝቢ ንምብራኽን ሓያል ጻዕሪ እዩ ዝካየድ ዘሎ። ጋዜጠኛ ዳናይት ገብረሂወት ኣብ ወጻኢ ዝነብሩ ኤርትራውያን ዶክተራት ብዛዕባ እዚ ሓደገኛ ሕማም ንዝሃብዎ ሓበሬታ ኣወሃሂዳ ዘዳለወቶ ጸብጻብ እንሆ ይስዕብ። ትከታተልዎ ክቡራት ተኸታተልቲ። ሞጡ ዶክተር ሰናይት ኣብርሃም፣ ዶክተር ተኪኤ ተስፋይን ዶክተር ሃና ሃብቱን ብ15 መጋቢት ብሓባር ኣብ ዘካየድዎ ቴሌኮንፈረንስ፣ ኮቪድ-19 ዝብል ስያመ ተዋሂብዎ ዘሎ ቫይረስ ኮሮና፣ ካብ ዓሌት ናይቶም ኣቐዲሞም ዝተኸስቱ ብመርስን ሳርስን ዝፍለጡ ዓይነታት ቫይረስ ከም ዝኾነ፣ ኣብ ምትሕልላፉን መልከፍቱን ኣዝዩ ናህሪ ስለ ዘለዎ ግዳ ፍሉይ ከም ዝገብሮ ገሊጾም። ቫይረስ ኮሮና ኣብ ሓጺን፣ ጣውላን ፕላስቲክን ምስ ዓለበ ከይሞተ ንነዊሕ ሰዓታት ክጸንሕ ከም ዝኽእል ዝጠቐሱ እቶም ኤርትራውያን ዶክተራት፣ ኣብ ኣየር ልዕሊ 3 ሰዓታት ክጸንሕ ከም ዘይክእል፣ ኣብ ፕላስቲክ፣ ሓጺንን ዕንጸይትን ግና ካብ 2 ክሳብ 3 መዓልታት ክጸንሕ ስለ ዝኽእል፣ ነዞም ግኡዛት ነገራት ድሕሪ ምትንካፍና ኣፍና፣ ኣዒንትና ወይ ኣፍንጫና ምስ እንሕዝ ክንልከፍ ስለ እንኽእል፣ ኣእዳውናን ገጽናን ብጽሬት ክንሕዝ ኣዘኻኺሮም። ወዲ ሰብ ኩል ግዜ ገጽና ንሕዝ ኢና፣ ኣፍና፣ ዓይንና፣ ገለመለ፣ ብኸምኡ በቲ ሚከስ መምብሬን ማለት እዩ፣ በቲ ንዓይኒ እንድሕር ደኣ እደይ ተለኪሙ እንድሕር ኮይኑ በቲ ቫይረስ ብቕልጡፍ ነገር ክኣቱ ይኽእል ማለት እዩ። ብኡ እዩ እቲ ሰብ ሕማም እንታይ ሽሙ ብቐሊሉ ዝተሓላለፍ ዘሎ ማለት እዩ። ሕቑፎ ቫይረስ ኮሮና ካብ 2 ክሳብ 14 መዓልታት ይበጽሕ። ኣብ ውሽጢ 14 መዓልታት ምልክታት ናይቲ ሕማም ዘርኣየ ኣብ ዝኾነ ክሊ ዕድመ ዝርከብ ሰብ ድማ በቲ ቫይረስ ተለኺፉ ኣሎ ማለት እዩ ዝበሉ እቶም ኤርትራውያን ክኢላታት፣ ረስኒ፣ ዓኽታ ዘይብሉ ደረቕ ሰዓል፣ ከምኡውን ሕጽረት ምስትንፋስ ካብቶም ቀንዲ ምልክታት ከም ዝኾኑ ብምሕባር፣ ኣብተን እቲ ቫይረስ ዝተኸስተለን ሃገራት ምትእኽኻባት ምጉዳል፣ ናይ ኢድ ሰላምታ ምውጋድ፣ ርሕቀትካ ምሕላውን ብዝተኻእለ መጠን ድማ ናይ ርሑቕን ቀረባን ዘይህጹጻት መገሻታት ምንካይ ዘጠቓልል ስጉምትታት ይወስዱ ከም ዘለዉ ሓቢሮም። ከምዚ ዝረአ ዘሎ፣ እቲ ኢንኩቤሽን ፔሪየድ ካብ ዕለት 1 ጀሚርካ እቲ ሓደ ዝተለኽፈሉ ስጋብ 14 መዓልቲ ሲ ሕማም እንድሕር ዘርኢ ኮይኑ ሽዑ ከርኢ እዩ ማለት እዩ። ግዳስ እቲ ኢንፌክሽን፣ እቲ ናይ ሕማም ምልክት ዘርኢ ኣብ 5 መዓልቲ እውን ክጅምር ይኽእል እዩ። ግን ስጋብ 10 መዓልቲ ንብል ዘለና ሲ፣ እንድሕር ሓደ ሰብ ናይ ብሓቂ እንድሕር ተለኺፉ ኮይኑ በቲ ሕማም ሲ፣ ኣብተን 14 መዓልቲ ሲ ከርኢ ኣለዎ ምልክት ናይ ሕማም። እንታይ እየን ዘን ምልክት ማለት እንታይ እዩ? ፊቨር ወይ ከዓ ረስኒ፣ ብጣዕሚ ብውዑይ ብርቱዕ ረስኒ ከይኮነ ሲ፣ 100.4 ዋላ ን100.5 ዝመጽእ ዲግሪ ፋረንሃይት ማለት እዩ። ወይ ከኣ ሰዓል፣ ንቑስ ሰዓል ዓኽታ ዘይብሉ፣ ወይ ከምኡ ከኣ ናይ ትንፋስ ምሕጻር። እዚአን እተን ሰለስተ ኣለዋ ዝተባህላ ምልክት። በርበረን ካልኦት መረርቲ ቀመማትን መግብታትን ካብ መልከፍቲ ቫይረስ ኮሮና የናግፉ እዮም ዝብል ዘረባታት ስነ ፍልጠታዊ መሰረት ከም ዘይብሉ ዝሓበሩ እቶም ኤርትራውያን ዶክተራት፣ እቲ ቫይረስ ዛጊት መድሃኒት ስለ ዘይተረኽቦ፣ ኣካላዊ ብያነ ማለት ተጻዋርነትካ ክብ ንምባል ዝተመጣጠነ መግቢ ምምጋብ ኣገዳሲ ከም ዝኾነ ኣስሚሮምሉ። በርበረ፣ ሓደ ሓደ ነገራት ዝብሎ ነገራት፣ I don't think ኣነ ናይ ሳይንቲፊካሊ ማለትሲ ደገፍ ዘለዎ ኮይኑ ኣይስማዓንን። ኣነ ብናተይ ወገን በቲ ናይ ሜዲካል ፕሮፌሽን ብዘብሎሲ ኣነ ክሕብሮ ዝደሊ፣ ኣትሊስት እቲ ሃይድሬሽን ኢዝ ቨሪ ኢምፖርታንት። ማይ ምስታይ፣ ብዙሕ ማይ ምስታይ፣ እንደገና ከዓ ተመጣጠነ ምግቢ ብምብላዕ፣ እዚታት፣ እንደገና ከዓ በዚ ክንጠቕሶ ዝፀናሕና ፕሪቨንሽን ኦፍ ኮርስ ካብ፣ እንታይ ዝበሃል፣ ኢድካ ብምሕፃብ፣ እዚታት ብምዝውታር ክኸውን ኣለዎ ማለት እሱ እየ ክሕብሮም ዝደሊ። ሕማም ቫይረስ ኮሮና ምትእኽኻብ ናይ ሰባት ኣብ ዘለዎ ቦታታትን ከባቢታትን ብቕልጡፍ ስለ ዝላባዕ፣ በቲ ቫይረስ ዝተለኽፋ ሓያሎ ሃገራት ኤውሮጳ፣ ኣሜሪካ፣ ቻይናን ኣፍሪቃን ካብ 50 ሰባት ንላዕሊ ዘሳትፍ ባህላዊ፣ ማሕበራዊ፣ ፖለቲካዊ፣ ሃይማኖታዊ ይኹን ካልእ ምትእኽኻባት ከልኪለን ኣለዋ። ኣብ ሃገርና እቲ ሕማም ክሳብ ሕጂ እኳ እንተዘይተራእየ፣ ኣብ ከባቢናን ዓለምናን እናስፋሕፍሐ ይመጽእ ብምህላዉ፣ ገለ ጎረባብቲ ሃገራት ድማ በቲ ቫይረስ ተለኺፈን ስለ ዘለዋ፣ ሚኒስትሪ ጥዕና ንህዝቢ ኤርትራን ኣብ ኤርትራ ዝነብሩ ወጻእተኛታትን በብእዋኑ ሓበሬታን መምርሕን የውጽእ ከም ዘሎ ዝፍለጥ እዩ። ኣብ ዞባ ጋሽ ባርካ ንኡስ ዞባታት መንሱራን ሃይኮታን ኮም ዝመርሖ ኣተኣላልያ ስንኩላን ኣረጋውያንን ጽጉማት ወገናትን ዘተኮረ ኣስተምህሮ ተዋሂቦም። ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ሓላፊ ኣሃዱ ማሕበራዊ ድሕነት ኣቶ ተስፋ ገብርኤል ገብረስላሴ ንኣባላት ሽማግለ ኮም ዝሰረቱ ተሃድሶን ምዕባለን ኣብ ዓድታትን ምምሕዳራት ከባብን ኣብ ዝሃቦ ኣስተምህሮ፣ ሕብረተሰብ ኣብ ውሽጡ ዝርከቡ ስንኩላን ኣረጋውያንን ካልእ ጸገማት ዘለዎምን ኣለልዩ ንምሕጋዞም ክገብሮ ኣብ ዝግባእ መብርሂ ሂቡ። እቲ መደብ ኣቐዲሙ ኣብ ስንኩላን ጥራይ ዘተኮረ ብምንባሩ፣ ኣረጋውያንን ጽጉማት ወገናትን ግዳይ ማሕበረ ቁጠባዊ ጸገማት ክኾኑ ምጽንሖም ዝጠቐሳ ሞያውያን ናይቲ ዓውዲ ብወገነን፣ ክሳብ ዓድታት ዝወርድ ኣወዳድባ ብምሓዝ፣ ስንኩላንን ኣረጋውያንን ጽጉማትን ብዓቕሞምን ዝንባሌኦምን ዝሰርሕሉን ዝሕገዝሉን ዕድል ዝፈጥር ብምዃኑ፣ ሽማግለታት ኮም ዝሰረቱ ተሃድሶን ልምዓትን ብዕቱብ ክሰርሓሉ ኣተሓሳሲበን። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ድማ፣ ንስንኩላን ኣረጋውያንን ዝተጸገሙ ወገናትን ምሕጋዝ ንዝተወሰነ ኣካላት ጥራይ ዝግደፍ ዕማም ስለ ዘይኮነ፣ ነፍሲ ወከፍ ዜጋ ኣብ ከባቢኡ ንዝርከቡ ሓገዝ ዘድልዮም ብምልላይ ጭቡጥ ሓበሬታ ክህብን ዓቕሙ ዘፍቅዶ ኣበርክቶ ክገብርን ኣዘኻኺሩ። ኣብ ናቕፋ ዜጋታት ኣብ ዘመናዊ ሕክምና ብሓፈሻ፣ ኣብ ምክልኻል ሕማም ዓባይ ሰዓል ድማ ብፍላይ ዘለዎም ኣፍልጦ ንምብራኽ ዝሕግዝ ኣስተምህሮ ተወዲቡ። ኣብቲ ኣብ ሆስፒታል ናቕፋ ዝተዋህበ ኣስተምህሮ፣ ንምልክታት ሕማም ዓባይ ሰዓል፣ ዝመሓላለፈሉ ኣገባባት፣ ኣሉታዊ ጽልዋታቱን ሳዕቤናቱን ዝምልከት ሰፊሕ መብርሂ ተዋሂቡ። ነቲ ኣስተምህሮ ዝሃቡ ሞያውያን፣ ምልክታት ናይቲ ሕማም ብዘገምታ ስለ ዝንጸር፣ ግቡእ መርመራ ምግባር ኣገዳሲ ምዃኑ ገሊጾም። ሕሙማት ዝተኣዘዘሎም መድሃኒት ብስሩዕ ክወስዱ ዘዘኻኸሩ እቶም ክኢላታት፣ ንቕሓቶም ብዛዕባ እቲ ሕማም ብምዕባይ ናብ ካልኦት ንኸይመሓላለፍ ጥንቃቐ ከዘውትሩ ተላብዮም። ተሳተፍቲ ኣብ ዝሃብዎ ርእይቶ፣ ንኣገዳስነት ናይቲ ዝቐሰምዎ ኣስተምህሮ ብምጥቃስ፣ ቀጻልነት ክህልዎ ኣዘኻኺሮም። ኣብ ዞባ ማእከል ብ18 መጋቢት ንመራሕቲ መካይን ፖሊስ ኣብ ድሕነት ጽርግያ ዘተኮረ ኣስተምህሮ ተዋሂቡ። ኣብ ፖሊስ ኤርትራ ሓላፊ ንኡስ ጨንፈር ፖሊስ ትራፊክ ሌተናል ኮሎኔል መሓሪ ንጉሰ ኣብ ሓፈሻዊ ኣፍልጦ ሕግታትን ምልክታትን ትራፊክ ከምኡውን ተራ ፖሊስ ኣብ ትግባር ሕጊ ሰፊሕ መብርሂ ሂቡ። ሌተናል ኮሎኔል መሓሪ ብኣሃዛት ኣሰንዩ ኣብ ዘቕረቦ መረዳእታ፣ ኣብ ሃገርና ካብ 2013 ክሳብ 2019 ዘጋጠሙ ሓደጋታት 31,590 ምንባሮም፣ ከም ሳዕቤኖም ድማ 983 ሰባት ክሞቱ እንከለዉ፣ 3,968 ከቢድ፣ 18,875 ድማ ቀሊል ኣካላዊ ጉድኣት ከም ዝወረዶም፣ ኣብ ንብረት ዝሰዓበ ክሳራ ድማ ልዕሊ 456 ሚልዮን ናቕፋ ከም ዝግመት ኣብሪሁ። ቀንዲ ጠንቅታት ሓደጋታት ትራፊክ ድማ ኣልኮላዊ መስተ ሰቲኻ መኪና ምምራሕ፣ ቀዳምነት ዘይምሃብ፣ ርሕቀትካ ዘይምሕላው፣ መምርሒ ፍቓድ ዘይብልካ መኪና ምዝዋር፣ መኪና እናመራሕካ ቴሌፎን ምጥቃም፣ ልዕሊ ዓቐን ምጽዓንን ዘይጥጡሕ መስመራት መጓዓዝያን ዘጠቓልሉ ምንባሮም ሌተናል ኮሎኔል መሓሪ ንጉሰ ወሲኹ ሓቢሩ። ኣብ መወዳእታ ድማ ድሕነት ትራፊክ ኣገዳሲ ኣካል መደባት ልምዓት ሃገር ስለ ዝኾነ፣ ምስ ምዕባለን ምውሳኽ ቁጽሪ ተሽከርከርትን ሓደጋታት ክውስኽ ስለ ዝኽእል፣ ሕግታት ትራፊክ ኣኽቢሮም ክጓዓዙን ንኻልኦት ከስተምህሩን ተላብዩ። ተሳተፍቲ ብወገኖም ከምዚ ዓይነት ኣስተምህሮታት ክድፍኣሉ ተማሕጺኖም። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ዜናታት ወጻኢ፣ ኪዳን ሰሜን ኣትላንቲክ ኔቶ ብሰንኪ ስግኣት ለበዳ ቫይረስ ኮሮና ኣብ ኤውሮጳ ዘካየዶ ወተሃደራዊ ንጥፈታት ከም ዘጉደሎ ሓቢሩ። ኣብቲ ኣህጉር ክካየድ ተወጢኑ ዝነበረ ወተሃደራዊ ልምምዳት ንዘይተወሰነ እዋን ከም ዝወንዘፎ ጸሓፊ እቲ ኪዳን ጀንስ ስቶልተንበርግ ብ19 መጋቢት ኣፍሊጡ። ብለበዳ ቫይረስ ኮሮና ካብ ዝተጠቕዐትን መራሕቲ ናይቲ ኪዳን ዝኾነትን ኣሜሪካ፣ ኣብ ሃገራት ኤውሮጳ እተካይዶ ወተሃደራዊ ንጥፈታት ከም ዘቋረጸቶ ኣብ ዝሓለፈ ቀረባ መዓልታት ምሕባራ ይግለጽ። እቲ ኪዳን ኣብ ኣፍጋኒስታን ተዋፊሩ ካብ ዘሎ ሰራዊቱ ብኮሮና ቫይረስ ተለኽፉ ከም ዘየለ ብምሕባር፣ መሰረት ምስ ጣሊባን ዝተገብረ ስምምዕ ካብታ ሃገር ክስሕቦ ከም ዝጅምር እዩ ዝገልጽ። ኔቶ ኣብ ዝመጽእ ኣርባዕተ ኣዋርሕ ኣብ ኣፍጋኒስታን ካብ ዘሎ 16,000 ሰራዊቱ ነቲ 4,000 ከም ዝስሕቦ ገሊጹ ኣሎ። እዚ ከምዚ ኢሉ እንከሎ፣ ኣባላት ሃገራት ኪዳን ሰሜን ኣትላንቲክ ኔቶ ቫይረስ ኮሮና ኣብ ምግታእ እጃመን ከበርክታ ጸሓፊ እቲ ኪዳን ጀንስ ስቶልተንበርግ ጸዊዑ። ኣብ ማሊ ዝንቀሳቐሱ ዕጡቓት ብ19 መጋቢት ብዘካየድዎ መጥቃዕቲ ብውሕዱ 29 ወተሃደራት እታ ሃገር ከም ዝቐተሉ ማዕከናት ዜና ኣቃሊሐን። በቲ ኣብ ሰሜናዊ ምብራቕ እታ ሃገር ኣብ ዝርከብ ወተሃደራዊ መዓስከር ዝተኻየደ መጥቃዕቲ ሓያሎ ከም ዝቖሰሉ ናይ ቀረባ ተዓዘብቲ ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብቲ ከባቢ ዝንቀሳቐሱ ምስ ዕጡቓት ኣልቃዒዳ ርክብ ዘለዎም ሽበራውያን ክኾኑ ከም ዝኽእሉ ይእመት። ኣብ ማሊ ዝንቀሳቐሱ ሽበራውያን ጉጅለታት ኣብታ ሃገር ተዋፊሩ ዘሎ ግዳማዊ ሰራዊት ከይወጸ ምስ መንግስቲ እታ ሃገር ዘተ ከም ዘየካይዱ ክሕብሩ ምጽንሖም ኣይርሳዕን። እንተኾነ ግን መንግስቲ ማሊ ኣብ ሃገሩ ዓስኪሩ ዘሎ ብፈረንሳ ዝምራሕ ዓቃብ ሰላም ሰራዊት ሕቡራት ሃገራት ክጸንሕ ምዃኑ ብተደጋጋሚ ይገልጽ ብምህላዉ፣ እዚ ብዕጡቓት ዝቐርብ ዘሎ ጠለብ እወታዊ ምላሽ ክረክብ ዘሎ ተኽእሎ ጸቢብ ምዃኑ ይሕበር። ኣብ ዞባ ምዕራብ ኣፍሪቃ ኣስታት 5,000 ወተሃደራት ኣዋፊራ ዘላ ፈረንሳ ብወገና ነቲ ቁጽሪ ክብ ከተብሎ ምዃና እያ ትሕብር። ካብ 2012 ኣብቲ ዞባ ብሓፈሻ፣ ኣብ ማሊን ከባቢኣን ድማ ብፍላይ ተኸሲቱ ብዘሎ ጸጥታዊ ዘይምርግጋእ ኣሽሓት ሰባት ከም እተቐትሉን ሚልዮናት ከም እተመዛበሉን ጸብጻባት ይጠቕሱ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ ብሰንኪ ለበዳ ቫይረስ ኮሮና ዓለማዊ ቁጠባዊ ዝሕታለ ክኽሰት ከም ዝኽእል ኣጠንቂቑ። ጉተረሽ ብ19 መጋቢት ኣብ ዝሃቦ መግለጺ፣ ሃገራት ነቲ ቫይረስ ኣብ ሓጺር እዋን ምስ ዘይቋጻጸርኦ፣ ቅድሚ ሕጂ ተራእዩ ዘይፈልጥ ቁጠባዊ ጸገም ክስዕብ ከም ዝኽእል ኣሚቱ። ዋና ጸሓፊ ሕቡራት ሃገራት ነዚ ዘጠንቅቕ ዘሎ፣ ብሰንኪ እቲ ሕማም ናይ ዝሞቱ ሰባት ቁጽሪ ብደረጃ ዓለም ናብ ልዕሊ 10,000፣ ናይ እተለኽፉ ድማ ናብ ኣስታት ርብዒ ሚልዮን ከም ዝደየበ ኣብ ዝቃልሐሉ ዘሎ እዋን እዩ። ነቲ ሕማም ንምቁጽጻር ኩለን ሃገራት ብዕቱብ ክሰርሓ ዝጸውዐ ውድብ ጥዕና ዓለም ብወገኑ፣ ጽዑቕ ናይ መርመራታት ወፍሪ ክካየድ ከተሓሳስብ ጸኒሑ ኣሎ። እቲ ቫይረስ ፈለማ ኣብ ወርሒ ታሕሳስ 2019 ኣብ ቻይና እኳ እንተተኸሰተ፣ ኣብዚ እዋን እዚ ብፍላይ ኣብ ሃገራት ኤውሮጳ ኣሰካፊ ብዝኾነ መልክዑ ይላባዕ ከም ዘሎ እቲ ውድብ ሓቢሩ። እዚ ከምዚ ኢሉ እንከሎ፣ ኣብ ኢጣልያ በቲ ሕማም ናይ ዝሞቱ ሰባት ቁጽሪ ልዕሊ 3,400 ከም ዝበጽሐ ዝሕብሩ ጸብጻባት፣ ነቲ ኣብ ቻይና ዝተመዝገበ ቁጽሪ ምዉታት ብ200 ከም ዝሓለፉ ኣረዲኦም። ኣብታ ንካልኣይ ተኸታታሊ መዓልቲ ሓድሽ መልከፍቲ ዘይተመዝገበላ ቻይና፣ በቲ ቫይረስ ልዕሊ 3,200 ሰባት ከም ዝሞቱ ይፍለጥ። እዚ ከምዚ ኢሉ እንከሎ፣ ኣብ ኣሜሪካ ቁጽሪ ብቫይረስ ኮሮና ዝልከፉን ዝሞቱን ብናህሪ ይውስኽ ብምህላዉ፣ ኣመሓዳሪ ኣስታት 40 ሚልዮን ህዝቢ ዝነብራ ክፍለ ሃገር ካሊፎርኒያ፣ ነበርቲ ካብ መንበሪኦም ከይወጹን ንዝወሃብ ሓበሬታ ብጥቡቕ ክከታተሉን ኣዚዙ ኣሎ። ኣብ ቻይና ብ19ን 20ን መጋቢት ንክልተ ተኸታታሊ መዓልታት ብቫይረስ ኮሮና ዝተለኽፉ ሰብ ከም ዘየለ ሚኒስትሪ ጥዕና እታ ሃገር ሓቢሩ። እዚ እወታዊ ተርእዮ እዚ ቫይረስ ኮሮና ብወርሒ ታሕሳስ 2019 ኣብ ከተማ ውሃን ካብ ዝኽሰት ንድሓር ናይ ፈለማ ምዃኑ ዝሕብሩ ሰብ መዚ ጥዕና ቻይና ውጽኢት ናይቲ ኣብ መንጎ ህዝብን ክኢላታት ጥዕናን ዝነበረ ውህደት ከም ዝኾነ ኣረዲኦም። ማሕበረ ቁጠባዊ ንጥፈታት ኣቋሪጹሉ ኣብ ዝጸንሐ ኣውራጃ ሁበይ ብሓፈሻ ከተማ ውሃን ድማ ብፍላይ ድሮ ከፊላዊ ንጥፈታት ተጀሚሩ ከም ዘሎ እዩ ዝግለጽ ዘሎ። እዚ ኣብ ቻይና ዝተመዝገበ ገስጋስ ንመላእ ዓለም ብፍላይ ድማ በቲ ቫይረስ ዝያዳ ተሃስየን ንዘለዋ ሃገራት ተስፋ ዝህብ ምዃኑ ይግለጽ። ይኹን እምበር ትማሊ 19 መጋቢት ካብ ካልኦት ሃገራት ናብ ቻይና ኣብ ዝኣትዉ ሰባት ብውሑድ መጠን መልከፍቲ ከም እተመዝገበ ተፈሊጡ ኣሎ። ብፍላይ ካብ እስጳኛን ብሪጣንያን ዝኣትዉ ሕልፊ ካልኦት በቲ ቫይረስ ተለኺፎም ከም ዝጸንሖም ሰብ መዚ ጥዕና ቻይና ዝሕብሩ። ሩስያ ኣብ ሶርያ ሓያሎ ወተሃደራት ቱርኪ ከም ዝቐተለት ብኣሜሪካ ንዝቐረበላ ወቐሳ ነጺጋቶ። እታ ሃገር ነዚ ዝነጸገት ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔይ ሩስያ ኣብ ዞባ ኢድሊብ ብርክት ዝበሉ ኣባላት ሰራዊት ቱርኪ ከም ዝቐተለት ብ17 መጋቢት ድሕሪ ዝሃቦ መግለጺ እዩ። ሚኒስትሪ ጉዳያት ወጻኢ ሩስያ ሓድሽ መግለጺ ኣሜሪካ ብጉዳይ ሶርያ ኣብ መንጎ ሩስያን ቱርክን ተፈጢሩ ንዘሎ ዝምድናታት ንምብታን ምዃኑ ብምሕባር ተኹታኺ ክብል ገሊጽዎ ኣሎ። ብዘይካዚ ሩስያ ኣሜሪካ ዘውጽአቶ መግለጺ ኩነታት ሶርያ ከይመሓየሽ ንምዕጋት ዝዓለመ ምዃኑ ወቒሳ ኣላ። ሩስያን ቱርክን ኣብ ዞባ ኢድሊብ ናብ ሶርያ ተፈጢሩ ንዝጸንሐ ወተሃደራዊ ወጥሪ ንምህዳእ ብ5 መጋቢት ስምምዕ ምቁራጽ ተኹሲ ክግበር ከም እተሰማምዓን ዛጊት ተኸቢሩ ከም ዘሎን ይፍለጥ። እተን ሃገራት ድሮ ኣብቲ ዞባ ሓበራዊ ወተሃደራዊ ከለላ ጀሚረን ከም ዘለዋ ዝፍለጥ ኮይኑ፣ እቲ ተበጺሑ ዘሎ ስምምዕ ኣብ ምህዳእ እቲ ወተሃደራዊ ወጥሪ እወታዊ ተራ ከም ዝህልዎ ይእመት። ኣሜሪካ ኣብ ምሕላው ዒላታት ነዳዲ ሶርያ ዝነጥፉ ውሑዳት ወተሃደራት ኣትሪፋ ኣብታ ሃገር ዝነበረ ሰራዊት ከም ዝሰሓበቶ ይዝከር። ድሕሪ ምስሓብ ሰራዊት ኣሜሪካ ኩነታት ሶርያ ብሩስያን ቱርክን ክበሓት ከም ዝኽእል ተንተንቲ ክገልጹ ጸኒሖም እዮም። ኣህጉራዊ ማዕከን ገንዘብ ማለት IMF ካብ መንግስቲ ቨነዝዌላ ንዝቐረበሉ ናይ 5 ቢልዮን ዶላር ፋይናንሳዊ ደገፍ ሕቶ ነጺግዎ። ፕረዚደንት ኒኮላስ ማዱሮ እቲ ገንዘብ ኣብ ምግታእ ለበዳ ቫይረስ ኮሮና ከም ዝውዕል እኳ እንተገለጸ፣ እቲ ማዕከን ግን መንግስቲ እታ ሃገር ብመን ይምራሕ ከም ዘሎ ከየረጋገጸ ነቲ ደገፍ ከም ዘየተግብሮ ኣረዲኡ። ኣህጉራዊ ማዕከን ገንዘብ ነቲ ባዕሉ መራሒ መሰጋገሪ መንግስቲ ቨነዝዌላ ምዃኑ ዝኣወጀ ሁዋን ጓይዶ ከም ዝድግፍ እኳ ብንጹር እንተዘይሓበረ፣ ካብ ፕረዚደንት ማዱሮ ንዝመጸ ሕቶ ምንጻጉ ግን ነቲ መራሒ ተቓዋሚ ሰልፊ ከም ዘይነጽጎ ዘመልክት ምዃኑ ተንተንቲ ይእምቱ። ፕረዚደንት ማዱሮ ሃገራት ምዕራብ ኣብ ቨነዝዌላ ዘሎ ስርዓት ንምቕያር ንሁዋን ጓይዶ ይድግፍ ከም ዘሎ እዩ ክወቅስ ጸኒሑ። ጓይዶ ኣብ መጀመርታ 2019 መራሒ መሰጋገሪ መንግስቲ ቨነዝዌላ ምዃኑ ድሕሪ ምእዋጁ፣ ኣሜሪካ እትርከበን ሓያሎ ሃገራት ከም ዝድገፍኦ ይፍለጥ። ድሕርቲ ፖለቲካዊ ክስተት ቅልውላው ቨነዝዌላ እናኸረረ ከም ዝመጸ ነቲ ኩነታት ብቐረባ ዝከታተሉ ወገናት ይሕብሩ። ክቡራት ተዓዘብትና፣ ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ክሳብ ፍጻመ ምሳና ብምጽናሕኩም እናመስገንኩም፣ ዝተረፉ መደባት ኤሪ ቲቪ ኣሓድገኩም። ብወገነይ ብሩኽ መዓልቲ።